تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ራድዮ ሰላም ኣብ ምሉእ ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ትሕዝቶና መልእኽቲ ሰላም ካብ ራድዮ ሰላም። ምእንትን ብሰላም ክንናበር በዱንያ ወብሰላም ክንኣቱ ጀናና ብመሺአቲ ረቢና ስብሓነሁ ወተዓላ። ክቡራት ሰማዕትና፣ ክሳዕ ሕጂ ኣብ ማእከል ገዝኦም ናይ ሰይድና መሓመድ ሰለላሁ ዐለይሂ ወሰለም ኢና ዘለና። እወ፣ ብዛዕባ ኣነባብረኦም፣ ምስ ኣንስቶም፣ ምስ ደቆም፣ ከመይ ኢሎም ብሰላም ተናቢሮም፣ ሰለላሁ ዐለይሂ ወሰለም፣ ናቶም ኣገባብ ኢና ንገልጽ ዘለና። ንምንታይ? ክቡር ጎይታ ስብሓነ ወተዓላ ኣብ ክቡር ቁርኣኑ፣ "ለቀድ ካነ ለኩም ፊ ረሱሊላህ ኡስወቱን ሓሰና ሊመን ካነ የርጁ ላሃ ወልየውም ኣልኣኽር።" ስለዚ ኩሉ ኣጅሪ ዝደለየ ወናብ ረቢ ስብሓነ ወተዓላ ብሰላም ክራኸብ ዝደለየ እምበኣር ብሰይድና መሓመድ ሰለላሁ ዐለይሂ ወሰለም ክኽተል ኣለዎ። ዝሓለፈ ደርስታት ወይ ሓልቃታት ብዛዕባ ዝተፈላለየ ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ ማእከል ገዝኦም ዝግበር ዘኪርና። ናቱ መቐጸልታ ኸኣ ሕጂ ገለ ገለ ኸኣ ክንዝክር ኢና። ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንስቶም ይዛረቡ ነይሮም። ሓደ ካብቲ ጥዑም ዝኾነ ሱና ናይ ሰይድና መሓመድ ብጣዕሚ ይግደሱ ነይሮም፣ ጥዑም ጨና ናብ ነብሶም ክንስንሱ። ብጣዕሚ የሸግሮም ነይሩ ሕማቕ ጨና ክወጽእ ካብ ነብሶም። እዚ ኸኣ ነታ ጓል ኣንስተይቲ ምስኦም ደላ ምእንትን ዓቕላ ከይጸባ፣ ምእንትን ካብኦም ሰይድና መሓመድ ሰለላሁ ዐለይሂ ወሰለም ምእንትን ከይትሃድም፣ ተገዲሶም ጥዑም ጨና ንክህልዎም ኩሉ ሻዕ ይገብሩ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ስለዚ ኢሎምና ዐለይሂ ሰላቱ ወሰላም፣ "ሑቢበ ኢለየ ሚን ዱንያኩም ኣጢቡ ወኒሳእ ወጁዒለት ቁረቱ ዓይኒ ፊሰላ።" እወ። በኣር እዚ ክኸውን ከሎ፣ ክቡራት ኣሕዋት፣ እዚ ቀሊል ከይመስለና። ንምንታይ? ክንደይ ኣለዋ ደቂ ኣንስትዮ ብሰንኪ ሕማቕ ጨና ካብ ሰብኡተን ፍትሕ ዝሓታ፣ ወልዕያዙ ቢላህ። እወ፣ እዚ ነገር እዚ ቀሊል ከይመስለኩም። ክንደይ ኣለዉ ደቂ ሰባት ኣፎም ከጽርዩ ደይፈትዉ፣ ወይ ነብሶም ክሕጸቡ፣ ወይ ድማ ሽጋራ ሰትዮም፣ እዚ ኩሉ ነብሶም ብሽጋራ በኾኽ እንዳበለ ገዝኦም ክኣትዉ እንከለዉ፣ ንሳ ተጸባቢቓ ጨና ገይራ ትጽበዮም። ንሶም ከኣ ከምዚ ኢሉ ክኣትዉ እንከሎ፣ ብጣዕሚ ዓቢ ሽግር ይፍጠር። ወሽዑኡ ብዘይከውን ፍትሕ ይርከብ ማለት እዩ። ስለዚ እዚ ሓደ ካብቲ ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ንነብሶም ብጣዕሚ ዝተፈላለየ ግዜ ጨና ይገብሩ ነይሮም። እወ። ክቡራት ኣሕዋት፣ ካልኣይ ሱና ሰይድና መሓመድ ዐለይሂ ሰላቱ ወሰላም እውን ንነፍሶም ይከናኸኑ ነይሮም። ጸጉሮም ይምሽጡ፣ ክዳውንቶም ይሓጽቡ፣ ጽቡቕ ይኽደኑ፣ መልክዖም ይጸባበቑ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ደይ ንሱ ሰይድና መሓመድ ዐለይሂ ሰላም ገጾም ኑር እዩ ዝመስል፣ መልክዖም ድማ ላዕሊ እዩ። ንሶምን ጭሕሞምን ስውነቶምን ብጣዕሚ ካልእ ዓይነት እዮም ሰይድና መሓመድ ሰለላሁ ዐለይሂ ወሰለም። ግን ብተወሳኺ ድማ ስቕ ኢሎም ኣይኮኑን ዘሕልፍዎ ነይሮም። ርእሶም ይምሽጡ፣ ርእሶም ይሓጽቡ፣ ነፍሶም ይሕጸቡ፣ ወክዳኖም ከኣኒ ብጣዕሚ ይግደሱ ነይሮም ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ከምኡ እውን ኣንስቶም እውን ነቲ ጨጉሮም ንሰይድና መሓመድ ሰለላሁ ዐለይሂ ወሰለም ይምሽጥኦ ነይረን፣ በዓል ስትና ዓኢሻ። ሓታ ወርሒ ኣባ እንተ ደኣ ኣልይዎም ኮይኑ፣ ወይ ከዓ ንሶም ሰይድና መሓመድ ዐለይሂ ሰላም ኣብ እዕትካፍ እንተ ደኣ ኣልይዎም ኮይኖም፣ ኣብ መስጊድ እንተ ደኣ ኣልይዎም፣ እቲ ስውነቶም ኩሉ መስጊድ ክኸውን ከሎ፣ ንሶም ሰይድና መሓመድ ርእሶም ኣብ ሕቑፍ ናይ ሰይድና ስትና ዓኢሻ፣ ኣብ ሕቑፈን ይኸውን እቲ ርእሶም፣ ንሳተን ከዓ ይምሽጥኦም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ኩሉ ሓደ ካብቲ ኣገባብ ናይ ጽርየት ዝገብርዎ ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንስቶም ማለት እዮም። ከምኡ እውን ካብቲ ጥዑም ጠባይ ናይ ሰይድና መሓመድ ዐለይሂ ሰላቱ ወሰላም ከዓ፣ ክቡራት ሰማዕትና፣ ሀይን ለይን እዮም ነይሮም ሰይድና መሓመድ። ብጣዕሚ ጠባዮም ምስ ኣንስቶም ልስሉስ፣ ጥዑም እንጀራ እዮም ነይሮም በስ ሰይድና መሓመድ ዐለይሂ ሰላቱ ወሰላም። ከምቲ ዝብልዎ ሓበሻና፣ ከለ እንጀራ እዩ ጠባዩ ክብሉ ከለዉ፣ ከምኡ እዮም ከዓ ነይሮም ሰይድና መሓመድ ሰለላሁ ዐለይሂ ወሰለም፣ ክሱሰን ምስ ኣንስቶም። ሕጂ ሓደ ካብቲ መስረጃታት ነዚ ዘረጋግጽ፣ ስትና ዓኢሻ ረዲየላሁ ዐንሃ ወኣርዳሃ ሓጅ ምስ ሓጀጀት ምስ ሰይድና መሓመድ ሰለላሁ ዐለይሂ ወሰለም፣ ኣብ መንገዲ ኣብ ቦታ ስርፍ ዝተባህለ፣ ካብ መካ ተቕሪበን 150,000፣ 200፣ 150 ኪሎ ሜትር ገለ ይርሕቕ ስርፍ። ኣብኡ ምስ በጻሓ፣ ቅድሚ መካ ምእታወን ወርሒ ኣበባ መጺወን። ሕጂ በኽየን፣ ሓዚነን። ምስ ረኣይዋ ክትበኪ ሰይድና መሓመድ፣ "እሂ ተኾንኪ ትበኺ ኣለኺ?" ተገዲሶም ሓቲቶማ ዐለይሂ ሰላቱ ወሰላም። ፈኢላቶም፣ "እወ" ኢሎማ፣ "ወርሒ ኣበባ ድዩ መጺኪ? ኣኑፊስቲ?" ኣንተ ረዲእዎም ዐለይሂ ሰላቱ ወሰላም፣ "እወ" ኢላቶም። እምበኣር ኢሎማ፣ "ኣጆኺ ኣብሽሪ፣ ኩሉ ስራሕ ግበሪ፣ ኢላ ኣብ መስጊድ ሓራም ኣይትእተዊ፣ ወጠዋፍ፣ افعلي كل شيء غير أن لا تطوفي بالبيت"፣ ያኒ ኩሉ ነገር ግበሪ፣ ኢላ ጠዋፍ ኣብ ካዕባ ኣይትግበሪ፣ ለኣኑ እዚታት ጠሃራ ስለ ዘድልዮ። ከምዚ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ኣደሳድስ ኣቢሎማ። ከምኡ እውን ሓጅ ወዲኡ፣ ሓጅ ሓጂጆም ኩሎም ኣንስቶም ክምለሱ ምስ ደለዩ ንመዲና ሙነወራ፣ እንደገና ከዓ ንሳተን ኢለን ስትና ዓኢሻ፣ "ያ ረሱላላህ፣ ኩላትኩም ሓጅ ሓጂጅኩም ዑምራ ጌርኩም፣ ኣነ ብጀካ ሓጅ ዑምራ ከይገበርኩ ክኸይድ ኣለኹ፣ ስለዚ ሲ ቅር ኢልኒ" ኢሎማ ሰይድና መሓመድ ሰለላሁ ዐለይሂ ወሰለም፣ "እቲ ሓጅ ዝገበርክዮ ንስኺ ሓጅን ዑምራን እዩ ድሕሰበልኪ፣ ለኣንሃ ቃሪና ነይራ።" ቃሪና ማለት ከዓ ትፈልጥዎኹም፣ እቲ ቂራን፣ ንያ ናትካ ዑምራን ሓጅን ክትገብሮ። ሕጂ ደስ ኣይበላን ዘረባ። ሰይድና መሓመድ ባሉ፣ "إن طوافك بالبيت وسعيك بالصفا والمروة يكفيك عن حجك وعمرتك" ኢሎማ ዐለይሂ ሰላቱ ወሰላም። ላኪን ደስ ኣይበላን። እንደገና ኣጸቢቓ ክትደልያ ኣላ፣ ዑምራ ክትገብር ደልያ። ዳሕራይ እንተጋጊማ ከም ዝሓተተቶም ሰይድና መሓመድ፣ እቲ ጥዑም ጠባዮም ሳህል ለይን እዮም ነይሮም። ድሕሪ ተረኣይ ይኸውን ኮይኑ ላ ይብሉ ይነበሩን ሰለላሁ ዐለይሂ ወሰለም። ስለዚ ኢሎሞ ንሓዋ ዓብድራሕማን እብን ኣቢ በክር፣ "ዓብድራሕማን፣ ይሂ ሓፍትኻ ሒዝካ ንተንዒም ተባህለ ቦታ ኣብኡ በጺሕካ፣ ኣብ ዓምራ ኢኻ፣ ዓምራ ንሓፍትኻ ዓይሻ፣ ስትና ዓይሻ ኣዴና ኡም ልሙእሚን ማለት እያ።" ሪኢኹም? ሕጂ ርኤ፣ እዚ እዋን ምጋሽ እዩ፣ ግዚኡ ኮነን፣ እስኺ እንታይ ኢኺ ዘይትርድኢ ኢሎም ኣይተቋየቕዋን ሰለላሁ ዐለይሂ ወሰለም። እዚ ኸዓ ሰበይትኻ እንተ ደኣ ኣላትካ ኮይና ሓደ ነገር እንድሕር ደልያ ካባኻ እንድሕር ይኸውን ኮይኑ ሃይን ለይን ኩን። ሃይን ለይን ኩን። ያዕኒ ሕራይ በላ፣ መርሓባ በላ፣ ሕራይ በሊ፣ ኣነ ከብጽሓኪ፣ ኣነ ክመልሰኪ፣ ኣነ ክወስደኪ፣ ወይ ድማ፣ ደቅኻ ዓበይቲ ዘልኣ ኮይኖም። እቲ ዝድለይ ካብዚ እንታይ እዩ? ምስ ኣንስትናሲ ሃይን ለይኒን ንኹን፣ ሃይኒን ለይኒን ጥዑም ጠባይሲ ክህልወና ኣለዎ በሃላ እየ። ናም። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም፣ ያዕኒ ኣንስቶም እንድሕር ደኣ ክጻወታ ተደልየን ኣብ ገዛ ወይ ክስሕቃ ወይ ክዕልላ፣ ይስሕቁ የዕልሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ወይ ሓደ ነገር መጻወቲ እንተ ደኣ ኣልዩ ኮይኑ፣ ደስ ድብለን የጻውተን ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ሓደ ግዜ ኣብቲ መስጊዶም፣ ደቂ ሓወቦታትና ሓበሻ ይጻወቱ ነይሮም። ኲናት እንዳተሰናደዉ፣ ዝል ዝል እንዳበሉ ይጻወቱ ነይሮም። ሕጂ ሰይድና መሓመድ፣ ኢሎማ ንዓኢሻ ደስ ይብለኪ ዶ ክትርእዮም? እወ ትብሎም። ሽዑ በታ ፍንስቲራ ገይሮም ሰይድና መሓመድ የርእዋ ነይሮም ዓለይሂ ሰላቱ ወሰላም፣ ወይ ከዓ በቲ ስታራ ፍት ኣቢሎም። ሽዑ ንሳ ብድሕሪኦም ኮይና ኣብ መንኮቦም ተጎዝጒዛ ትርኢ። ሽዑ ብልዋ፣ "ኣሃ፣ ኣኺልኩ ዶ? ኣኺልኪ ዶ?" እንዳበሉ፣ "ላ፣ ገና ኣይኣኽልኩን፣ ገና ኣይጸገብኩን፣ ክርእያ ይደሊ ኣለኹ" ትብል። እቲ ንዓኢሻ ረዲየላሁ ዐንሃ ወኣርዳ። ረኣዩ እሞ፣ ረኣዩ እዚ ሰይድና መሓመድ ዓለይሂ ሰላም፣ ያኒ ኣፍደል ኣልበሸር ወመሽጉል እዮም ዘለዉ፣ ክንደይ ዕማማት ዘለዎም፣ ክንደይ፣ ኣብ ልቦምን ኣብ ሓንጎሎምን ዘሎ ዓብይ መስኡልያ ተሰኪሞም፣ እዚ መልእኽቲ እዚ ንመላእ ዓለም ህዝቢ ንኸብጽሑ፣ ያዕኒ ከቢድ ነገር እዩ። "ኢና ሰኑልቂ ዓለይከ ቀውለን ሰቂላ።" ከቢድ ነገር ሒዞም ከለዉ፣ እዚ ነገር እዚ ኣይከልኦምን ምስ ኣንስቶም ብጽቡቕ ናብራ ንኽናበሩ፣ ክጻወቱ፣ ክስሕቁ። ሕጂ ርኢኻ፣ ወስትና ዓኢሻ ድማ ደጋጊመን ካብላ፣ "ገና ኣይጸገብኩን፣ ገና ኣይጸገብኩን።" ወትፈልጥ እያ፣ ልኡኽ ረቢ ዓለይሂ ሰላቱ ወሰላም ክንደይ መሽቁል ከም ምዃኖም፣ ክንደይ ዕማም ከም ዘሎም፣ ላኪን ይብላ፣ ምእንቲ ንሰብ ክፈልጥ ክንዲ ምንታይ ኣነ ዓብይ ደረጃ ከም ዘለኒ ኣብ ልቦም ንሰይድና መሓመድ ሰለላሁ ዐለይሂ ወሰለም ይብላ። ያ ሰላም። ከምዚ ከኣ ንሳተን ይዛረባ እሞ ሰይድና መሓመድ ዓለይሂ ሰላቱ ወሰላም ድማ የኣደሳድስ የብሎም። እወ፣ እዚ ጥራይ ኣይኮነን፣ ክቡራት ኣሕዋት፣ ሓንሳ ሓንሳ እውን ኮፍ ኢለን ተደረፋ ንሰይድና መሓመድ ሰለላሁ ዐለይሂ ወሰለም ደርፊ እንድሕር ሰሚዐን፣ ሙዚቃ ደይብሉ፣ ሙንከር ደይብሉ፣ ጥዑም ደርፊ እንተ ደኣ ኮይኑ ይሰምዕዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም፣ ወይ ከዓ ይገድፍዎ ነይሮም ክሰምዓ ዓለይሂ ሰላቱ ወሰላም። ኣማ ዝስማዕ ዘሎ ሎሚ ብዘመን ብከበሮ ጌርካ ብደርፍታት ከድካ፣ እዚ ክልኩል ሓራም እዩ፣ ናብ ፍስቅን ናብ ፍጁርን እዩ ዘእትወካ። ግን ካልእ ደርፍታት ኣሎ እንዶ ጥዑም ዝኾነ ደርፊ፣ ማዕንኡ ጥዑም፣ ትርጉሙ ጥዑም፣ ናብ ኼር ዘጓየየካ ከምዚታት ክኸውን ከሎ ምንም ሽግር የለን። ኮፍ ኢሎም ነቢ ዓለይሂ ሰላቱ ወሰላም ይሰምዑ ነይሮም እዚታት ንብለኩም። እወ ክቡራት ኣሕዋት፣ ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንስቶም፣ ያዕኒ ይስሕቁ፣ ይጻወቱ፣ ይጓየዩ ነይሮም ዓለይሂ ሰላቱ ወሰላም። ንግዜ ምስ ስትና ዓኢሻ፣ ኣብ ሓደ በረኻ ምስ ከዱ፣ ብእግሮም እንዳኸዱ እንከለዉ ብሓደ መገሻ ነቶም ብጾቶም "ኪዱ ቀድሙና" ኢሎሞም፣ ንሶም ብድሕሪት ምስ ተረፉ ምስ ሰበይቶም ይጓየዩ ነይሮም። ሕጂ መን ይቐድም፣ ኣነ ዶ እቐድመኪ፣ ንስኺ ዶ ትቐድምኒ እንዳበሉ ናይ ልኡኽ ረቢ እዮም። ርእቲ ደረጃ ናቶም ወዓቢ መስኡልያ ኣለዎም ወክንደይ ነገራት ኣለዎም። ላኪን ኣብዚ ከም ዝኣመሰለ ምስ ኣንስቶም፣ ብሕልፊ ምስ ኣንስቶም፣ እዚ ያ ጀማዓ፣ ጸወታ ደልዮም ኣይኮኑን። ሰይድና መሓመድ ጸወታ ውሕድዎም ኣይኮነን ዓለይሂ ሰላቱ ወሰላም ኣይኮነን። እዚ መልእኽቲ ንዓና እዩ። ነታ ጓል ኣንስተይቲ ሰበይትናሲ ምእንትን ብሰላም ክትናበር፣ ብታሕጓስ ክትናበር፣ ብሰዓዳ ንክትናበር ኢሎም እዮም ዘርእዩና ዘለዉ ዓለይሂ ሰላቱ ወሰላም። መልእኽቲ እዩ እዚ ንገዛእ ርእሱ። እወ፣ ስለዚ ምስ ስትና ዓይሻ ይቀዳደሙ። ሽው ኢሎም ቀዲሞማ ዓለይሂ ሰላቱ ወሰላም። ኣብ ካሊእ ግዜ ድማ፣ ኣብ ካሊእ ግዜ፣ እወ፣ ቀዳማይ ግዜ ሽው ኢላ እባ ቀዲማቶም። ሽዑ ቀጣን ነይራ፣ ወመርዓት ነይራ፣ ቀዲማቶም ንሰይድና መሓመድ ሰለላሁ ዐለይሂ ወሰለም። ኣብ ካሊእ ግዜ ድማ ድሕሪ ዓመት ተቐዳዲሞም። እዚ ኸኣ እንታይ የረድኣካ? እዚ ምቅድዳም ኩሉ ሻዕ ከም ዘሎ፣ እዚ ጸወታ እዚ ኩሉ ሻዕ ከም ዘሎ፣ ክቡራት ኣሕዋትን ኣሓትን። ወክቀዳደሙ ከለዉ፣ ያኒ ንስኻ ርኤ ተመልከት፣ ሰብኣይ ምስ ሰበይቱ ክጻወት እንከሎ፣ ኣኪድ ሰሓቕ ኣሎ፣ ኣኪድ ክርኪር ኣሎ፣ ኣኪድ፣ ያኒ፣ መራሕ ኣሎ፣ ያኒ ታሕጓስ ኣሎ፣ ሰዓዳ ኣሎ። ስቕ ኢልካ ኮንካን ገጽካ ኣኾሪኻ ከምዚ እንዳበልካ፣ ያኒ ክትጓየ ኣይከውንን እዩ። ግን እዚ ምጉያይ ከምዚ ኢልካ እንዳተሓጋጎስካ፣ እንዳሰሓቕካ፣ እንዳተጻወትካ ማለት እዩ። ቀዲምክኒ፣ ቀዲመካ፣ እሂ እንዳበልካ ማለት እዩ። እዚ ኣብ ቤተሰብ ሰይድና መሓመድ ሰለላሁ ዐለይሂ ወሰለም ኣሎ ማለት እዩ። ኣርሒቕኩም ኣይትኺዱ፣ ፋስል ክንምለሰኩም ኢና። ክንደይ ጥዑም ዘረባ ኣሎ። ረቢ ይቀበለልና፣ ይቀበለልኩም። መራኸቢ ብዙሃን ኣብ ፍሉይ መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. ክቡራት ሰማዕትና፣ ኣሰላሙ ዓለይኩም፣ ተመሊስናኩም ኣለና። እወ፣ ኣብ መገሻ ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንስቶም ኢልና ይጻወቱ፣ ይስሕቁ፣ ይጓየዩ፣ ብታሕጓስን ብሰሓቕን ብጸወታን የሕልፍዎ ነይሮም። ሓደ ካብቲ ዛንታታት ዝዝክርዎ ዑለማ፣ ሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም ክገሹ እንከለዉ፣ ዕጫ የውድቑ ኣብ ኣንስቶም። ሕጂ እታ ዕጫ ዝወደቓ ትገይሽ ምስ ሰይድና መሓመድ ሰለላሁ ዐለይሂ ወሰለም። ዕጫ ዘይወደቓ ኸዓ ትተርፍ። ሓደ ግዜ ዕጫ ናብ ሓፍሳን ዓኢሻን፣ ሓፍሳን ዓኢሻን፣ ኣንስቶም ንሰይድና መሓመድ ሰለላሁ ዐለይሂ ወሰለም ዕጫ ወዲቕወን፣ ክልቲአን ምስ ሰይድና መሓመድ ተጓዒዘን። ሕጂ ሰይድና መሓመድ ዐለይሂ ሰላም መገሻ ክኸዱ እንከለዉ፣ ዓኢሻ ኣብ ግመላ፣ ወስትና ሓፍሳ ድማ ኣብ ግመለን፣ ገግመለን ነይርወን። ሕጂ ነቢ ዓለይሂ ሰላቱ ሰላም ትፈልጡ ኢኹም፣ ብጣዕሚ ንስትና ዓኢሻ እዩ ዝፈትወን ነይሩ። ከይዶም ኣብቲ ግመል ናይ ስትና ዓኢሻ ቀሪቦም እንዳሕለሉ ይኸዱ ኣብ መንገዲ። ሕጂ ረአ ተመልከት፣ ናይ ኣዱንያን ናይ ኣኽራን ዕላል ደስ ዝብሎም፣ ንሳ እትነግሮ ንሱ ነግራ እናተመላለሱ ዕላል፣ ዕላል ርኢኹም። ሕጂ ኩሉ መዓልቲ ምስ ስትና ዓኢሻ ይዕልል። ስትና ሓፍሳ ይሪኦ፣ ምስ ስትና ዓኢሻ ይዕልል። ሓራይ ስትና ሓፍሳ ርእሞ እቲ ተግባር ናይ ኣንስቲ፣ ያኒ፣ ጊራ ዘሎ ዓጂብ ኢኻ፣ ያኒ፣ ትግረም ኢኻ። ይብላ ንስትና ዓኢሻ፣ "እንታይ መስለኪ ደይንቀያየር፣ ግመለይ ውሰዲ፣ ርእዮ ከመይ ከም ምዃኑ፣ ኣነ ኸዓ ግመልኪ ክወስድ፣ እንታይ መስለኪ?" ትብላ ስትና ሓፍሳ። ስትና ዓኢሻ ድማ፣ "መርሓባ፣ ሕራይ፣ እንታይ ኣለዎ? ግመለይ ሰኺ ርእዮ፣ ኣነ ኸዓ ግመልኪ ክወስድ ከም ምዃኑ።" ሕጂ ስትና ሓፍሳ ካልእ እዩ ሓሳባተን። ስትና ዓኢሻ ድማ ኣብ ልበን ታእሽሙ ነበረን። ተቓያይረን ብዘይ ፍቓድ ናይ ሰይድና መሓመድ ሰለላሁ ዐለይሂ ወሰለም። ሕጂ ሰይድና መሓመድ ከምቲ ኣመሎም ከይዶም ናብቲ ግመል ናይ ዓኢሻ ኣብ ርእሲኡ መን እያ ዘላ? ስትና ሓፍሳ። ወግመል ናይ ሓፍሳ ድማ ኣብ ርእሲ መን ኣሎ? ስትና ዓኢሻ። ሕጂ ኺድ ተበሉ፣ "ሰላም ዓለይኩም።" "ዓለይኩም ሰላም።" መን? ሓፍሳ። ኣነቢ ዓለይሂ ሰላም ሓንቲ ይበሉ፣ ከምቲ ኣመሎም ቀጺሎም ምስ ስትና ሓፍሳ ክዕልሉ። ስትና ዓኢሻ ሕርር ኢለን ኮርየን። "እዚ ተንኮል እዚ ከምዚ ንዓይ ክትገብረኒ?" ኢለን ሓኒቐን። ርኤ፣ እዚታት እውን ኣሎ ኣብ ቤተሰብ ናይ ሰይድና መሓመድ ሰለላሁ ዐለይሂ ወሰለም ንብለኩም። እሞ ኸዓ ርኤ ድማ ሰይድና ረሱሉላህ ኣብቲ ግዴታ ዝኸውን፣ ብምርጫን ብዕጫን ኣውፂኦሞን ዓለይሂ ሰላቱ ሰላም። "ኣነ ንስትና ዓኢሻ ይፈትው እሞ እስኺ ንዒ፣ ንስኻትክን ትረፋ፣ ኣይፈትወትክንን" ዝበሃል ዘረባ የለን። እዚ ፍተወን ኣይትፍተወን ዕጫ ክትገብር ኣለካ። ስለዚ ሰይድና መሓመድ ዓለይሂ ሰላቱ ሰላም ድማ ዕጫ ገይሮም። እወ፣ እታ ዕጫ ዝወረደታ፣ ዝወደቐታ ትወፅእ ምስ ሰይድና መሓመድ። እዚ ኸዓ ዓድል የርእየካ ማለት እዩ። ሰይድና መሓመድ ዓድል ነይርዎም፣ ፍትሒ ነይርዎም ዓለይሂ ሰላቱ ሰላም። በቲ ደስ ዝበሎም፣ በቲ ዘፍቀርዋ፣ ዝፈተውዋ ንዓ ጥራይ ኣይኮኑን ዝሓርዩ ነይሮም። ግን ኣብቲ ምዕላል፣ ኣብቲ ተኣሽሙ፣ ኣብዚ ሕጂ ግዴታ ኣይኮኖምን እዩ። ምስ ድላዮም ደስ ዝበሎም ይዕልሉ። እቲ መቢት፣ እቲ ምሕዳር ዋጅብ እዩ። ሪኢኻ? ሕጂ ሰለስተ ነገር በዓል ክልተ ተኾንካ ፍለጥ። ሰለስተ ነገራት ኣለካ ዋጅብ ዝኸውን። ኣብ ነፈቃ፣ ተብልዓን ክትስትያን፣ እዚ ዓድል የድልየካ ወይ ግዴታ ክኸውን። ካልኣይ ከኣ ኣብ ምሕዳር፣ እዚኣ ለይትላታ፣ እዚኣ ሓንቲ ለይትላታ። እወኒ፣ النفقة والمبيت። ናዓም፣ النفقة والمبيت። እዘን ክልተ እዚኣተን ግዴታ ክኾነካ፣ ዓድል ክትገብር ማለት እዩ። ናዓም። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ነንስቶም ከኣ ፈርሑለን ነይሮም። ምእንትን ካብ ግመል ክገሻ እንከለዋ ካብ ግመል ከይወድቃ፣ ከይስበራ፣ ይጥንቀቑለን ነይሮም ዓለይሂ ሰላቱ ወሰላም። ስለዚ ይብሉ ነይሮም፣ "يا أنجشة رويدك بالقوارير።" ኣንጀሻ ተዋይ እዚ ሓደ ካብቶም ብጾቶም ንሰይድና መሓመድ ሰለላሁ ዐለይሂ ወሰለም፣ ጓሳ ናይ ግመል ነይሩ። ወክገሹ እንከለዉ ጥዑም ድምፂ ነይርዎ። ሕጂ ይደርፍ ይብለካ፣ ኣናሺድ ነይርዎ፣ ወኣብያት ጥዑም እንዳገበረ ይደርፍ። ሕጂ ክደርፍ እንከሎ እተን ኣግማል ደስ ይብለን፣ ደስ ይብለን፣ ያኒ ዞኽ ዞኽ እንዳበላ ይጎያ፣ ወየማን ጸጋም ከኣኒ ነቕነቕ እንዳበላ ይጎያ። ሕጂ ኣብ ርእሰን ኣንስቲ ስለ ዘለዋ ምእንትን ከይወድቃ እንታይ ይብሎ ሰይድና መሓመድ? "رويدك يا أنجشة፣ ቀስ በል፣ ህድእ በል፣ ምእንትን ከይወድቃ ኣንስቲ።" እዚ ኸዓ ጓል ኣንስተይቲ ድማ ሰበይትኻ ኸዓ ተጠንቀቐላ፣ እሂ ንበይንኺ ትውፅኢ፣ እሂ ተጠንቀቒ፣ ታክሲ ንበይንኺ ትውሰዲ፣ ሰብ ሒዝኪ ኺዲ፣ እዞም ታክሲ ቀስ ኢሎም ኣይከዱን እዮም፣ ይጓዩ እዮም። ተኾነ ድማ ኣውቶቡስ ኣይትሰቐሊ፣ ዛሕማ ኣለዎ ኢልካ ትፈርሓላ፣ ትፈርሓላ፣ ትሻቐለላ። ድሕር ደኣ ሓንቲ ካብተን መካይን ዝዝውራ ተኸኣቲ ኮይነን ተጠንቀቒ፣ ኣይትጉየዪ፣ ኣይተብሊ፣ ጽቡቅ ጌርኪ ዘውሪ፣ ኣስተውዕሊ ኢኺ፣ የማን ጸጋም ርእይ ኢልካ እዚታት ፈርሓላ ከም ምዃንካ ንስኻ ኣረድኣያ ንሰበይትኻ ምእንትን ክትሕጎስ። እዚ ወላ ንሳ ለባም ትኹን ወላ ንሳ ንፍዕቲ ትኹን ክትሰምዕ ከላ ካባኻ ብጣዕሚ የሐጉሳ ማለት እዩ። ናም። ከምኡ እውን፣ ሰይድና መሓመድ ዓለይሂ ሰላቱ ሰላም በዓል ብዙሕ ኣንስቲ እንከለዉ ኣንስቶም ኣብ ገዝኦም መጻ ኣሕያነን፣ ይጻወታ። ዝረ ስትና፣ ዓኢሻ ምስ ስትና ሰውዳ ኣብ ገዝኦም፣ ሰይድና መሓመድ ዓለይሂ ሰላቱ ሰላም ኮፍ ኢለን ይዕልላ። ተመልከቱ። ሕጂ ስትና ዓኢሻ ይብላ፣ ሰይድና መሓመድ ዓለይሂ ሰላቱ ወሰላም ኣብ ገዛና ኮፍ ኢሎም ከለዉ፣ ኣነን ሰውዳን ሓደ እግሮም ኣብ ኣፍ ልበይ ናተይ ሰዲዶም፣ እቲ ሓደ እግሮም ድማ ኣብ ኣፍ ልቢ ናይ ስትና ሰውዳ ከዓኒ ዘርጊሖም። ዝረ ኣብ ማእከሎም እዮም ኮፍ ኢሎም ዘለዉ። ሰይድና መሓመድ ሰለላሁ ዐለይሂ ወሰለም ማእከሎም፣ ንየማን ስትና ዓኢሻ፣ ንጸጋም ድማ ስትና ሰውዳ። ሓደ እግሮም ኣብ ዓኢሻ፣ ሓደ እግሮም ከዓ ኣብ ሰውዳ። ያ ሰላም። እዚ ኮፍ ምባል እዚ ንገዛእ ርእሱ እንታይ መልእኽቲ ይህበካ? መሓባን ፍቕርን ጸወታን ሰዓዳ ከም ዘሎ። ሕጂ እንዲኣተን ነንሕድሕደን፣ እንታይ እዩ ዝበሃል ብትግርኛ? ብዓረብ እኳ ጠቢና ትብላ፣ ያኒ ضራ ይበሃል። ያኒ ክልቲአን ኣንስቶም ሰይድና መሓመድ ዓለይሂ ሰላቱ ሰላም እዮም። ያሬት፣ በዓል ክልተ ዘለዎ ኦሲ ርኤ፣ እዚኣተን ሕጂ ኣንስቶም ሰይድና መሓመድ ንሳተን እየን ቁድዋ። ኣብ ቅድሚ ሰይድና መሓመድ ዓለይሂ ሰላም ኣይተባኣሳ፣ ኣይተጻረፋ፣ እዚ ኮነን ጥራይ በል ይጻወታ ይስሕቃ። ሕጂ ሓሪራ ትበሃል ብልዒ ሰሪሐን ነይረን ስትና ዓኢሻ። ንስትና ሰውዳ ትብላ፣ "ትፈደሊ ብልዒ።" ስትና ሰውዳ ድማ ደስ ኢልኒ የብለይ፣ ኣይበልዕን እየ ትብላ። ስትና ዓኢሻ ኸ ወላ ክትበልዒ፣ "እረ በሊዕኪ በዚ ገይረ ገጽኪ ልፍጥ ከብለኪ እየ" ትብላ። ዋ፣ እወ። ዳሕራይ እምበኣር ኣይበልዕን እየ ኸዓ ትብል ስትና ሰውዳ። ኣልዕላ ኣቢላ ስትና ዓኢሻ ገጸን ልፍጥ ተብለን። ሓሪራ እዚ ሓደ ካብ ሓሩጭን ጠስምን ደሰምን ማይን ዝተሰርሐ እዩ። ከም ገዓት ዓይነት ማለት እዩ። ሕጂ ሪኣ ኣልዕላ ኣቢላ ልፍጥ ተብላ ገጻ። ወንዲ ሰይድና መሓመድ ዓለይሂ ሰላም ኮፍ ኢሎም ኣለዉ፣ ይሰምዑ ኣለዉ እዚ ክትዕ እዚ። ወስትና ሰውዳ ድማ ትርእይ ኣላ። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም እግሮም ስሕብ ኣቢሎም፣ ያላ ከምቲ ስኺ ንዓ እሳ ከምዚ ገይራ ዝለጠኸትኪ ለጥኽያ። ብኣፎም ኣይበሉን፣ ብተግባሮም ጥራይ፣ ያኒ ኣልገስ ኣቢሎምላ ምሳኻት። እሳ ድማ ኣልዕል ኣቢላ ንስትና ዓኢሻ ከዓ ልፍጥ ልፍጥ ተብላላ። ተመልከቱ፣ ከምዚ ኢሎም ይስሕቁ፣ ይጻወቱ፣ "ኢ ሃሪምክኒ፣ ኢ ሃሪመካ፣ ኢ" ከምዚ እንዳተባሃሉ ኣብ ቤተሰብ፣ ኣብ ገዛ፣ ማእከል ገዛ ናይ ሰይድና መሓመድ ዓለይሂ ሰላቱ ወሰላም ይጻወቱ ነይሮም ንብለኩም። ከምዚ ኢልካ ምስ ሰበይትኻ ከተዕልል ክትጻወት እንከለኻ ዓብዪ መሓባ ኣብ ልቢ ይፍጠር፣ ወሸይጣን ድማ ይባረር፣ ወእቲ ጥጡሕ ናብራ፣ ምዉቕ ናብራ ኸዓ ይተርር። ናም። ቅድሚ ሕጂ ነጊረኩም ክኸውን፣ ኣብ መዲና ከለኹ ሓደ ዓብዪ ሰብኣይ፣ ዓም ሰዒድ ይበሃሉ፣ ምስ ሰበይቶም፣ ዛሂሮሙኒ። ሽዑ ሰበይቶም ምናልባት ጓል 60 ዓመት፣ 65 ዓመት ትኸውን፣ ንሶም ከዓ ደቂ 70፣ 70ን ገለን እኳ ብጣዕሚ ዓብዮም ዛሂሮም። ሕጂ እቲ ስብሓንላህ፣ ዓበይቱ እንከለዉ እቲ ጥጡሕ ናብራ ናቶም፣ እቲ ጽቡቕ ተግባር ናቶም ይገርመኒ ነይሩ። እቲ ካብ መስጊድ ነበዊ ክወፁ እንከለዉ ተሓጒሱ ይቕበላ ኢልካ። ንሳ ካብ ቅስም ናይ ንደቂ ኣንስትዮ ትወፅእ፣ ንሱ ከዓ ካብ ተባዕትዮ ብሓንሳእ ኢና ንኸይድ። ትመፅእ እንከላ እንዳጎየ ይኸይድ። ዓብዪ ሰብኣይ እዩ፣ ዓባይ ሰበይቲ እየን። "ደሓን ዘለኺ? ከመይ ሰጊድኪ?" ይብላ። ኣላ፣ ገርመኒ ኣነ። ክንሓልፍ ከለና ከ ንየማንና ድማ እንታይ ነይሩ? እዘን ሰባራታት ናይ ማይ ዘምዘም ምሽ ኣለወ። ሕጂ ጠጠው ኢሉ ይብላ፣ "ማይ ደኽበኪ፣ ዘምዘም ደኽበኪ፣ ጥንሒ፣ ጥንሒ ጠጠው በሊ። ኣሕና ኣለና ንኣሽቱ ኣይድልን እዩ፣ ባዕሉ ቀድሓላ ይደሊ።" ኣላ። ኣነ ብሰራሓ ከምዚ ኣብ ሓበሻ ኣሎ ኢለ ይኣምን ኣይነበርኩን፣ ላኪን ሰብኣይ እዚ ዓጂብ። መሊሱ ኸዓ ቀዲሑ የስትያ። ብኢዱ ከስትያ ድማ ቁሩብ ተርፎ፣ ንሳን ይሓፍራ፣ ያዕኒ ኢደን ስሕብ የብላ። ወብ ርእሲ እዚ ድማኒ ኣብ ርእሲኣ ኸዓ ማይ የፍስሰላ። የዝሒልክ ዶ? ይህ ከመይ ኣለኺ? ኣላ። ያዕኒ፣ ሱብሓነላህ፣ ዒናያ ወሪዓያ የገርመካን የሐጉሰካን ፊ ኣንን ዋሕድ። ቀደም እዚ ቅድሚ ሓዋሊ ተቅሪበን 20 ዓመት ይኸውን እዩ። ወላሂ፣ ዓበይቲ ሰባት ከለዉ እዚኣቶም። እዚ እምበኣር ኣብ መንጎ ሕብረተሰብና ከምዚ ክርከብ ከሎ ብጣዕሚ የሐጉሰና። ክቡራት ኣሕዋት፣ ፋስል ክንምለሰኩም ኢና። ኣርሒቕኩም ኣይትኺዱ። ባረከላ ፊኩም። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. ሰላም ዓለይኩም ክቡራት ኣሕዋት፣ ተመሊስናኩም ኣለና። ወ እንታይ ኢና ንብል ነርና? ንሕና እውን ኣልሓምዱሊላህ ኣብ ሕብረተሰብና ሲ ኣይሰኣንን እዩ። ካብቶም ጥዑም ዘረባ ዘለዎም፣ ጥዑም ኣገባብ ገይሮም ነንስቶም ድሕዝወን፣ ከምቲ ዝበልኩኹም ሕጂ እዚ ዓሚ ሰዒድ ምስ ሰበይቶም ረቢ ርሓመለን፣ ንሰን እኳ መይተን እየን። ላኪን ከምዚ ገይሮም ኡፍ ኡፍ እንዳበሉ፣ ያኒ፣ ይናበሩ ነይሮም ማለት እዮም። ስለዚ እዚ፣ ክቡራት ኣሕዋት፣ ቀሊል ከይመስለና። ጓል ኣንስተይቲ እንድሕር ደኣ ኣብ ገዝኣ ምስ ሰብኣያ ተሓጒሳ፣ ረቢ ስብሓነ ወተዓላ ይረዲ፣ ወነቲ ጽቡቅ ገይሩ ንቤተሰቡ ድሕዝ ከኣ፣ ዓቢ ሸረፍ ኣለዎ። እወ፣ ዓቢ ሸረፍ ኣለዎ። ንምንታይ? ረቢ ስብሓነ ወተዓላ ንጓል ኣንስተይቲ ደዒፋ ገይርዋ፣ ንጓል ኣንስተይቲ፣ ብጣዕሚ፣ መስኡልያ ናይ ገዛ ሂብዋ፣ መስኡልያ ናይ ደገ ኸኣ ንወድ ተባዕታይ ተዋሂቡ። ሕጂ እዚ መስኡልያ እዚ ምእንትን ጽቡቕ ንኽሰርሕ፣ ኣብ ጽቡቕ ንኽበጽሕ ብሰላም ክናበር ኣለዎ፣ ታሕጓስ ክናበር ኣለዎ። ታሕጓስ ክናበር ከኣ እዚ ወዲ ክንድዝን ማዕና ወጽቡቕ ተግባር ንሰይድና መሓመድ ሰለላሁ ዐለይሂ ወሰለም ክህልው ኣለዎ። ሎሚ ብጣዕሚ ንሕና ንሓዝን ክቡራት ኣሕዋት፣ ቤተሰብ መሻክሉ በዚሑ፣ ቅርሕንትና በዚሑ፣ ፍትሕ በዚሑ፣ ባእሲ በዚሑ። ነስኣል ላህ ሰላም ወልዓፍያ። ወሰበብ እዚታት እንታይ እዩ ከዓ ተይልና፣ ካብዚ ወዲ ክንድዝን ሱነት ነቢ ዓለይሂ ሰላቱ ወሰላም ደይ ምስራሕ፣ ኣብዚታት ምርሓቕ። ብሰንኪ ድንቁርና ክኸውን ይኽእል። ከምዚ ዝኣመሰለ ሱናስ ኣሎ ዶ ይብል ሰብ ይኸውን። እንድዒ ከዓ ኣነ ኣይመስለንን። ምንታይ ሎሚ ኣልሓምዱሊላህ ሱና ሰብ ኩሉ ሰብ ፈልጥ እዩ። ወታሪኽ ሰብ ዳርጋ ሰሚዑ እዩ። ወመሻይኽና ዑለማና ድማ የብርሁ ኣለዉ 10 ሻዕ። ግን ኣነ ዝብል ብሰበብ ድንቁርና ኣይኮነን፣ ግን መዘኻኸሪ ስለ ዝዘንጋዕና እዩ። ስለዚ እዚ ኣነ ዝብለኩም ዘለኹ ሱናት ነቢ ዓለይሂ ሰላቱ ወሰላም ጠፊኡኩም ኣይኮነን፣ ክቡራት ኣሕዋትን ኣሓትን፣ ግን ንመዘኻኸሪ፣ ወዘክር ፈኢነ ዚክራ ተንፈዑ ልሙእሚኒን። ስለዚ እታ ጓል ኣንስተይቲ እውን ነቲ ሰብኣያ ሕማቕን ጽቡቕን ክህልዎ ክእል እዩ። እቲ ሕማቕ ሰብሪ ትገብር፣ ክትዕርዮ ትፍትን፣ እቲ ድማ ጽቡቕ ከዓ ኣጸቢቓ ትምዕብሎ። ሰብኣይ ንክኸውን ኣብ ገዛ ጥዒቲ ሰበይቲ ክትህልዎ ኣለዋ። እወ፣ ኣብ ገዛ ሕማቕ ሰበይቲ ተልያቶ ብቕሳነት ክነብር ኣይክእልን እዩ። ኩሉ ሻዕ ጉድለት ኣለዎ። ምሉእ ዝኾነ ኣንስቲ ዘየድሊ ሓደ ክቡር ጎይታ እዩ። ወለም ተኩን ለሁ ሳሒባ። ኣማ ደቂ ሰባት ኩላቶም የድልዮም እዩ ደቂ ኣንስትዮ፣ ያዕኒ ብሰላም ዘናብሮሞም። ስለዚ ክቡር ጎይታ ኸሊቕና ንሕና ብጣዕሚ ኣንስቲ ከም ዘድልያና፣ ነንስቲ ድማ ኸሊቕወን ብደይ ሰብኣይ ከዓ ኣይኮነለን እዩ። ስለዚ ብደይ ኣንስቲ ኣይኮነልናን፣ ብደይ ሰብኣይ ከዓ ኣይኮነን። ስለዚ የድልየና ግዴታ ተሓባቢርና፣ ተኸባቢርና ክንናበር። ኣነ የኽብራ፣ ንሳ ተኽብረኒ። ብሕጊ ናይ ሸርዒ በቲ ረቢ ስብሓን ወተዓላ ሕዱድ ዘውረደልና። ናም። ሓደ ድማ ካብቲ ክቡራት ሰማዕትና፣ ያኒ ሰይድና መሓመድ ዓለይሂ ሰላቱ ወሰላም ዕላል ይሰምዑ ነይሮም ካብ ኣንስቶም። ገለ ገሌና ሕጂ ሰበይትኻ ክትዕልል ክትደሊ ከላ ምሳኻ ሻሂ ክትሰቲ፣ "ኣይ፣ ኣነ መሽቑል እየ ዘለኹ፣ ሕጂ ግዜ የብለይን፣ ወይ ደኺመ እየ ዘለኹ ክድቅስ እየ፣ ወይ ድማኒ ንሳ እንዳተዛረበት ጋዜጣ ተንብብ፣ ወይ ጀዋል፣ ነዚ ሞባይል ናትካ ትርኢ።" እዚታት ኩሉ ክቡራት ሰማዕትና ጌጋ እዩ። ኣብ እዋን ስራሕ ስራሕ ክኸውን ኣለዎ፣ ኣብ እዋን ዕርፍቲ ዕርፍቲ ክኸውን ኣለዎ፣ ኣብ እዋን ዕላል ድማ ዕላል ክኸውን ኣለዎ። እዕጢ ኩለ ዚ ሓቅን ሓቀሁ። ስትና ዓኢሻ፣ ያኒ፣ ምስ ሰይድና መሓመድ ዓለይሂ ሰላም ክዕልላ እንከለዋ ሓደ ግዜ ዛንታ ናይ 11 ኣንስቲ ከመይ ነይረን ምስ ሰብኡተን ይዝንትዋ ነይረን ስትና ዓኢሻ። ዛንታ ነዊሕ እዩ፣ ዘረባ ነዊሕ እዩ። ኮፍ ኢሎም ሰይድና መሓመድ ሰሚዖሞን እንዳዕለሉ እንዳተፃወቱ፣ እንዳዕለሉ እንዳተፃወቱ ዓለይሂ ሰላቱ ወሰላም። ስለዚ ኣነ መሽጉል እየ፣ ግዜ የብለይን፣ ኦህ፣ ከምዚ ገይረ ድማ ክሰምዕ ስራሕ ስኢነ ኣይትበል። ንስኻ ካብ ሰይድና መሓመድ ዓለይሂ ሰላም ኣይትበልጽን ኢኻ። ንስኻ ዕማማት ናትካ ካብ ሰይድና መሓመድ ዝያዳ ክኸውን ኣይክእልን እዩ። መስኡልያ ተሰኪሞሞ ዘለዉ ሰይድና መሓመድ፣ ከምኦም ኣይኮንካ ንስኻ መስኡልያ ተሰኪምካ ዘለኻ። ስለዚ፣ እነ ሊረቢከ ዓለይከ ሓቀን ወሊነፍሲከ ዓለይከ ሓቀን ወሊኣህሊከ ዓለይከ ሓቀን ፈኣዕጢ ኩለ ዚ ሓቅን ሓቀሁ። ነናቶም ሓቅ ሃብ። ስለዚ፣ ገዛኻሲ ከም ሆቴል ክኸውን የብሉን። ኣቲኻ ትድቅስ፣ ምስ ተሳእካ ድማ ትኸይድ። እታ ጓል ሰብ ከ የምጽካያ ዘለኻ ኸ ምስ መን ደኣ ክትዕልል እያ? ስለዚ ንስኻ ዕላል እንድሕር ከሊእካያ፣ ጥዑም ዘረባ እንድሕር ከሊእካያ፣ ወይ ክትበላሸው እያ ካልእ ማለት ክትርኢ እያ፣ ነስኣል ላህ ሰላም ዓፍያ፣ ወይ ድማ ፍትሕ ክትሓትት እያ። እዋ ብሕልፊ ፅሪቲ ፅፍፍቲ ተኮይና ምሳኻ ሰዓዳ ኣይረኸበትን፣ ብዘይ ማዕና ተሕልፎላ ግዜኣ፣ ኣይ እምበኣር ፍትሕ የድልየኒ። ሽዑ ንእሽተይ ነገር ትርከብ፣ በዛ ንእሽተይ ነገር ጌጋ ካባኻ ተረኸብካ ፍትሕ ዝደሊ ትብል። ንሱ ይኮነ ፈጢሕዋ፣ ክንደይ ነገራት እዩ ተሰኪማቶ ዘላ ብኣፋ ክትብል ዘይትኽእል። ስትና ዓይሻ እንታይ ይብላ? عن عائشة قالت: قلت يا رسول الله، أرأيت لو نزلت واديا وفيه شجرة قد أكل منها أو أكل منها ووجدت شجرا لم يؤكل منها، في أيها كنت ترتع بعيرك؟ قال: في الذي لم يرتع منها، تعني أن الرسول صلى الله عليه وسلم لم يتزوج بكرا غيرها. ርአ እንታይ ማለት እዚ? ሕጂ ኮፍ ኢሎም እዮም ዘዕልሉ ዘለዉ ሰይድና መሓመድ ዓለይሂ ሰላም ምስ ስትና ዓኢሻ ረዲየላሁ ዓንሃ ወኣርዳሃ። ትብሎም፣ ኦ ሰይድና መሓመድ ሆይ፣ ንስኻትኩም እንተ ደኣ ኣብ ሓደ፣ ያዕኒ፣ እዋም ዘለዎ ቦታ እንተ ደኣ መጺእኩም፣ እዚ እዋም ድማ ገሊኡ ፍሩታታቱ ዝተበልዐ፣ ገሊኡ ድማ ፍሩታታቱ ሰብ ደይቀረቦ፣ ኣበይ ከይድኩም እቲ ግመልኩም ከይድኩም ምስ ግመልኩም ሲ ነቲ ግመልኩም ሲ ኣበይናይ ቦታ ትሰድዎ? ኢሎማ ሰይድና መሓመድ ዓለይሂ ሰላቱ ሰላም። ልክዕ እዩ፣ ኣብቲ ደይተበልዐ ምእንቲ ሓድሽ ብልዒ ሰብ ደይተንክፎ፣ ሰብ ደይረኣዮ ከይደ ክኸይድ። ከምዚ ኢሎም ይምልሱና። ንሳ እንታይ እያ ደልያ? እተን ካልኦት ኣንስቶም ሰይድና መሓመድ ሓያማት እየን፣ ምርዕየን ነረን፣ ተፋቲሐን ወይ ሰብኡቶም ሞይቶመን። ንሳ ቦካል እያ። ንሳ ንበይና ጥራይ እያ ቦካል ዓለይሂ ሰላቱ ሰላም ዝተረምዐ መርዕዋ። እሞ ሕጂ ንሳ ተፍተኽር እያ ዘላ፣ ትሕጎስ እያ ዘላ። እሞ፣ ማለተይሲ ኣነ ደረጃ ናተይ ላዕሊ እዩ እሞ ብል፣ ላኪን ኣምሲለን ይብልዋ ነይሮም ስትና ዓይሻ ንሰይድና መሓመድ። ሰይድና መሓመድ ዓለይሂ ሰላቱ ሰላም ይርድኦም እዩ ሰለላሁ ዐለይሂ ወሰለም፣ ኣይጠፍኦምን እዩ እዚ ኣገባብ እዚ። ንዕአን ከሐጉስ ኢሎም ድማ ዓለይሂ ሰላቱ ወሰላም ኣብቲ ደይተበልዐ ድማ ኣብኡ ይኸይድ በልወን ዓለይሂ ሰላቱ ወሰላም። እዚታ ዛንታት ትሰምዕ ከለኻ ማእከል ገጾም ከምዚ ክትርኢ፣ ወላሂ ምስቲ ኣነባብራ ንሕና ክትርኢ ከለኻ ብሰራሓ ያዕኒ ትሓፍር፣ ትሓፍር። ስለዚ፣ ክቡራት ሰማዕትና ኣብዚ ደው ክብል እየ። ድመት ዘሎ እንሻ ኣላህ ደርስና ክንርኢ ኢና። ሰይድና መሓመድ ዓለይሂ ሰላቱ ሰላም ዕላል ጥራይ ኣይኮኑን ድማ ነይሮም፣ ነንስቶም ይምህርዎን ነይሮም፣ ይእድብዎን ነይሮም። እንድሕር ተጋግየን ከዓኒ ከመይ ገይሮም ይቐጽዕዎን ነይሮም ዓለይሂ ሰላቱ ሰላም። ትጋገያ ጓል ኣንስተይቲ መቕጻዕቲ ናይ ሰይድና መሓመድ ከመይ እዩ ነይሩ? ምዕዶም ከመይ እዩ ነይሩ? እዚታት እንሻ ኣላህ ድመት ዘሎ ሶኒ እንሻ ኣላህ ረቢ እንተ ደኣ ናቢርና፣ ሃየ ኣርሒቕኩም ኣይትኺዱ፣ ኩኑ ምሳና ኩኑ። ቆጸራና እንሻ ኣላህ ሰዓት 2:30 ኩሉ ሻዕ ሶኒ ምስ ገዛ ሰይድና መሓመድ ዓለይሂ ሰላቱ ሰላም ንረቢ ስብሓን ወተዓላ ንልምን፣ ምስኣቶም ኣብ ጀና ረቢ ስብሓን ወተዓላ ከስፍረና። የቐንየለይ ኩላትኩም ክቡራት ኣሕዋት ምሳና ኮፍ ኢልኩም ዝሰማዕኩም። ሃየ ኣይትዘንግዑ፣ ሼር ግበርዋ ኢኹም እንሻ ኣላህ። ረቢ ይኽተበርና ኣጅርን ንዓናን ንዓኻትኩምን። ወሰላሙ ዓለይኩም ወረሕመቱላህ ወበረካቱ።